ሰላም፣ ከመይ ቀኒኹም? እዚኣ መቐጸልታ ናይታ ራብዓይቲ ቪድዮ እያ። እቲ ተልእኾ ኸኣ ብዛዕባ ናይ ህልው ኣሰራርሓ ባህላዊ መግቢን ዘይትን እዩ። ካብ ገለ ዓመታት፣ ማለት 40ታት ኣቢሉ፣ 40 ዓመታት ኣቢሉ ዝካየድ ዘሎ ኣሰራርሓ መግቢ ኣብ ሕብረተሰብና፣ ሽጉርቲ ኣብዚሕካ ንነዊሕ ግዜ፣ ማለት ነዊሕ ሰዓታት ብዘይቲ ምቕላው እዩ። እዚ ድማ ካብ ንገዛና ንባዕልና ጀሚሩ ስጋብ ንኣጋጣምታት፣ ንውራያት፣ ከም መርዓ ወዘተ ከይተረፈ። እቲ ዝገርም፣ እዚ ግዝያዊ ባህላዊ ምግብና ዝስመ፣ ነቶም ዝጸንሑ ናይ ዓባያትና ኣሰራርሓ መግቢ ኣረሲዑ፣ ከምኡውን ዘይስነ ፍልጠታውን ንትሕዝቶን መኣዛታትን ምግብን ምዕቋቦምን ንጥዕናን ህይወትን ከምጽእዎ ዝኽእሉ ሸነኻቶም ምዝንጋዕና ዘይምፍላጥና እዩ። እንታይ ደኣ እቲ ደፋኢ ረቋሒ ግዝያዊ እዩ ወይ ከም ሞዳ ከምዚ መጺኡ ዘሎ እንዳተባህለ ብመንእሰያት ኣሓትና ኣቢሉ ንኹሉ ኣሰራርሓ መግቢ ዓብሊሉ ምርካቡ እዩ። እዚ ድማ ከም ስልጣኔ ወይ ግዝያውነት፣ ሞደርኒቲ፣ ተቖጺሩ፣ ከምቲ ዝግበር ዘሎ ብገለ ንምምሳልን ንእደት ንምርካብን፣ ከምኡውን ዘይቲ መቐረት ይህብ እዩ ዝብል እውን ክኸውን ይኽእል። ንምዃኑ ዘይቲ ድዩ ንመግቢ ዘጥዕሞ? ኣብ ሕቶ ኣእትየዮ ክሓልፍ እፈቱ። ኩላትና መታን ክንሓስበሉን ብዛዕባ እዚ ክንመራመርን። ኮይኑ ግን ኣብ ርእሲ እቲ መብዛሕትኦም እንምገቦም ዘለና ጥረታት፣ ኣሕምልቲ፣ ፍረታት፣ ብባህርያዊ ዘይኮነ ድኹዕታትን ጸረ ጸሃያትን ቀመማትን፣ ከም እንስሳታት ድማ ከም ከብቲ፣ ደርሆታት፣ ዓሳታት ከኣኒ ብሆርሞናት፣ ማለት ቀልጢፎም መታን ክዓብዩ ኣብ ሓጺር ግዜ፣ ከምኡ እውን ተኽልታትን እቶም እንስሳታት ዝበልዕዎ እውን ዝተቐየረ ዘርኢ፣ ጀነቲካሊ ሞዲፋይድ ዝኾነ ዝመበቆሎም ኢና ትንምገቦ ዘለና መብዛሕትና ማለት እዩ። እንተ ደኣኒ ብተወሳኺ ኣሰራርሓ ምግቢ እውን ነቲ ባህርያዊ ዝኾነ ነብስናን ጥዕናን ኣብ ግምት ዘየእቱ ኮይኑ፣ እቲ ጸገም ይተዓጻጸፍ ምህላው ዶ ኣይኮነን? ስለዚ ከም ኣብቲ ዝሓለፈ ቪድዮታተይ ዝጠቐስክዎ፣ መን ምዃንና፣ ንህይወትን ንነብስናን እንታይ ምዃኑ ዘድልዮ ተረዲእና፣ ባህርያውን ጥዑይን መግቢ ከነቕርበሉ እዩ። ስለምንታይ? ባህርያዋን ስለ ዝኾንና፣ ባህርያዊ ይሰማምዓና። ኣሰራርሓ ምግቢ እውን ንመኣዛታትን ትሕዝቶታቶምን ዝዕቅብ ኮይኑ፣ ጥዕና ዘሰጋግር፣ ዘምጽእ፣ ዝህብ፣ ዘዕቢ ምስ ዝኸውን እዩ። ኮይኑ ግን፣ እዚ 40፣ 30 ዓመታት ኣቢሉ ዝተኣታተወ ኣሰራርሓ ምግቢ፣ ሽጉርቲ ኣብዚሕካ ንነዊሕ ግዜ ብዘይቲ ብምቕላው፣ ከምኡ እውን ከም በዓል ኣልጫ ድሒሩ ዝተኣታተው ኣሰራርሓ ማለት ምግብታት፣ ንሽጉርቲ ጥራሕ ዘይኮነ፣ ንኹሎም ነቶም ኣብ ኣልጫ ዝኣትዉ ኣሕምልቲ ብዘይቲ ምቕላው፣ ማለት ፍራይድ ምግባሮም ማለት እዩ። ከም በዓል ካሮቲ፣ ፋጆሊ፣ ድንሽ፣ እዚኦም እንደገና ብዘይቲ ንቐልዎም ማለት እዩ። ስለዚ መኣዛታት ምግቢ ኣብ ርእሲ ምግድኦም ምን ምጥፍኦምን ብዘይቲ ምቕላዎም ንጥዕናና ዘይሕግዙ ክኾኑ ይኽእሉ። ጥዑይ ባህርያዊ ዘይተቐልወ ዘይቲ ንነብስና ካብቶም ዘድልይዎ ነገራት እዮም። ዝተፈላለዩ ናይ ዝተፈላለየ ጥረታትን ፍረታትን ብዝተፈላለዩ ከም ኣድላይነቱ ንነብስና ይሕግዙን የድልይዋን። እዚ ዓቢ ኣፍልጦ ዘድልዮ እዩ። ሕሉፋት ኣቦታትና ንጥዕንኦም ዘድልዮም፣ ከምኡ እውን ቅብኣት ወይ ዘይቲ ካብ ዝለቕምዎም ዝኣርይዎን ፍረታት ጥረታትን እዩ ነይሩ። ብጥንቲ ማለት እዩ፣ ቅድሚ ሕርሻ ምእታውና። ካብዚ ነጢርና ቅብኣት ወይ ዘይቲ ንጥዕናና ኣድላይ ምዃኑ ተዘንጊዑ፣ ግዲኡ ንመጥዓሚ ወይ ከዓ ንግዝያዊ ስለ ዝኾነ ከም ሞዳ ተወሲዱ ይርከብ። ናብ ብሕሉፍ ንነዊሕ ዝፈልሐ ዘይቲ ክንመጽእ እንከለና፣ ነብስና ኣካላትና ብዙሕ ጥርዓን ከም ዘቕርብ ክንርዳእ ኣለና። ንምዃኑ ንመግቢ ቀንዲ ዘመቅሮስ ዘይቲ ጥራሕ ወይ ዘይቲ ብሕሉፍ ንነዊሕ ግዜ ብምቕላው ድዩ? በዚ ነብሲ ወከፍና ሓሲብና መልሲ ንኽንረክብ ሓሳብና ክንከፋፈልን ክንለዋወጥን ብጣዕሚ ኣድላይ ኮይኑ ይስምዓኒ። ስለምንታይ? ንህይወትናን ንጥዕናናን ዝምልከት ስለ ዝኾነ። መብዛሕትኦም ዘይትታት ክፈልሑ እንከለዉ ትሕዝትኦም ተቐይሩ፣ ካብቲ ጠቓሚ ዝኾነ ትሕዝትኦም ተቐይሩ ንረኽሲ ኣቃላጠፍቲ ኮይኖም ንከም በዓል ካንሰርን ካልኦት ሕማማትን ኣፍ ደገ ዝኸፍቱ ምዃኖም ይግለጽ። ከም በዓል ሽጉርቲ፣ ጻዕዳ ሽጉርቲ ኣብ ሕብረተሰብና ዝውቱራት ዝኾኑ ካብቶም ነቶም ኣብ ውሽጥና ዘለዉ ንህይወት ዝሕግዙ ነገራት ማለት ባህሪ ድሃበትና ኢሚዩን ሲስተም ደጊፎም ካንሰር ከይዓቢ ዝሕግዙ ምዃኖም ኣብ ቀዳማይ ዝስርዑ እዮም። በቶም ፈላጣት ሽጉርትን ጻዕዳ ሽጉርትን ኣብ ቀዳማይ እዮም ዝስርዑ ከም ሓገዝቲ ንጥዕና ጸረ ካንሰር። ኮይኑ ግን ከምዚ ዝረአ ዘሎ ኣጠቓቕማ ሽጉርትን ካልኦትን ንነዊሕ ግዜ ብዘይቲ ምቕላው እቲ ጠቓሚ ሸነኻቶም ተዳኺሙ በቲ ንጥዕና ጽቡቕ ዘይኮነ ዝተቐልወ ብሕሉፍ ምፍላሕ ዝሓለፈ ዘይቲ ተዓብሊሎም ኣበርክቶኦም ንጥዕናን ንህይወትናን ይሓጽር ምህላው ዘረድእ እዩ። ማለት እቲ ክህቦ ዘለዎ ይሕጸር ኣሎ ማለት እዩ። ስለዚ ንህይወትናን ንጥዕናናን ንጥዕና ደቅናን ብሓፈሽኡ ንሕብረተሰብን ብዓቢኡ ከዓኒ ንኽብሪ ህይወትና ኢልና ኣሰራርሓ መግብና ደጊምና ክንሪኦ ዘለና እዩ። ነዚ ከም መወከሲ ክንወስዶ ዘለና ሓደ ዓባያትና ከመይ መግቢ ይሰርሓ ነይረን፣ መግቢ ውራያትና መርዓ ተስካር ከመይ ይስራሕ ነይሩ ምሕታት። ካልኣይ ስነ ፍልጠት ከ እንታይ ይምህረና ብዛዕባ ኣፈላልሓ ኣሰራርሓ መግብን ዘይትን እንታይ ይምህረና? ነቶም ናይ ትምህርቲ ዕድል ዝረኸብና ነዚ ዝተምሃርናዮ ብኸፊሉ ኣብ ህይወትና ናብራና ክንጥቀመሉ ኣገዳሲ ይመስለኒ። ሳልሳይ ነቶም ናይ ኢንተርነት ዕድል ዘለና እውን ብዙሕ ሓበሬታ ብዛዕባ መግብን ጥዕናን ንህይወት ዝጎድኡን ንህይወት ዝጠቕሙን ዝተፈላለዩ ሓበሬታ ክንረክብ ንኽእል። ከምኡ እውን ብሸነኽ ንካንሰር ዘቀላጥፉ ረቋሕታት ከምኡ እውን ንሕማም ከየጥቅዓና ዝሕግዙ ነገራት ዘይትን ዘይቲ ምፍላሕን ጉድኣቱን ሓበሬታታት ክንረክብ ንኽእል። ብተወሳኺ እውን ግደ ናይ ተስፋን ሞራልን ኣብ ጥዕና ዓቢ ኣበርክቶ ከም ዘለዎ እዚ እውን ምፍላጥ ኣገዳሲ እዩ። ስለምንታይ? ኩሉ እቲ ዘድልየና መግቢ ወሲድና እውን እንተ ደኣኒ ሞራልናን ተስፋናን ታሕቲ ኮይኑ ብጭንቀትን ብስትረስን ንዕብለል ኮይንና ዋላ እውን እቲ ዘድሊ መግቢ እቲ ኦርጋኒክ ዝኾነ ማለት ባህርያዊ ዝኾነ ድዩ ዋላ ኣብ ኣሰራርሕኡ እውን ብደረጅኡ ኣመሓይሽና ሞራል እንተ ደኣኒ ደይሃልይና ተስፋ እንተ ደኣ ደይሃልይና እህህ እንተ ደኣ ንብል ኮይንና እዚኦም ከኣኒ ነቶም ንዓና ድሕግዙ ባህሪ ድሃበና ኣብ ውሽጥና ደለዉ ኢሚዩን ሲስተም ንዕኦም ኣብ ክንዲ ዝብርትዑ የድክሞም ንታሕቲ የውርዶም ማለት እዩ። ስለዚ ንሞራልና ሓፍ ንምባል ንተስፋና ሓፍ ንምባል ርግኣት ተመስገን ምባል ብጣዕሚ ኣድላዪ እዩ። ምጽላት፣ ጸሎት ምግባር ብጣዕሚ ኣድላዪ እዩ። ምዝማር፣ ምውዳስ፣ ምውስዋስ ኣካላት ምግባር፣ ብእግርኻ ምኻድ፣ ብዛዕባ ህይወትን ጥዕናን ዝሕብሩ ጽሑፋት፣ መጽሓፍቲ ድዩ፣ ሰነዳት ድዩ፣ እዚ ኢንተርነት ድዩ፣ ተወኪስና ከዓኒ ብዙሕ ብዙሕ ሓበሬታ፣ ኣብዚ ግዜ እዚ ብዙሕ ሓበሬታ እዩ ዘሎ ነቲ ዝግደስ ማለት እዩ። ስለዚ ሓደራኹም ነብስና ንፍቶ። ነብስና ንፍቶ ማለት እንታይ ማለት እየ? ነቲ ንነብስና ዘድልያ ንግበረላ። ነብስና ምስ ኮና ኢና ከዓኒ ንኻልእ ክንከውን ንኽእል። ናብቲ እግዚኣብሄር ንዓና ዝሓተና ነብስና ክኢልና ንዕኡ ንኽንረክብ እውን ከምጽኣና ዝኽእል፣ ከምቲ በዓል ሂፖክራት ዝበልዎ ከዓኒ መን ኢና? ውጽኢት ናይቲ ዝበላዕናዮ ኢና። ስለዚ ስጋብ ጥዑይ ዝኾነን ምግብን ኣሰራርሓን ደይተጠቐምና ጥዑያት ክንከውን ኣይንኽእልን ኢና ማለት እዩ። ካልእ ጭንቀታት ከዓኒ እንተ ደኣ ተወሲኽዎ እንታይ ንኸውን ማለት እዩ? ስለዚ ይቕሬታ፣ ወደሓንኩም። ሰላም ንኹሉ። ሰናይ ሓጋይ፣ ሰናይ ክረምቲ። ሶፊያ።